Deutsch mit Amir lernen. ሰላም ዝኸበርኩም ተኸታተልቲ እንኳዕ ብድሓን መጻኹም ካልኣይ ክፋል ናይ ሃበን ዛይን ትምህርቲ ኣብ ቀዳማይ ክፋል ቶም ዝረኣኹማ ኣብ ላዕሊ ላትኩም ሊንክ ወይ ኣብ ታሕቲ ክትረኽቧ ትኽእሉ ኢኹም ቶም ዝረኣኹማ ድማኒ ከም ግሱ ኮይኖም ርኢናዮም ነርና ሕጂማ ከም ተሓጋገዝቲ ግሱ ኮይኖም ኣብ ሕሉፍ ኣብ ቋንቋ ጀርመን ኣብ ፐርፌክት ዝበሃል ግዜ ወይ ከዓኒ ኣብ ፈርጋንገንሃይት ፐርፌክት ብኸመይ ከም ዝሰርሑ ክንሪኦም ኢና ሃበንን ዛይንን ምስ ፕሮኖመን ኣጻሓሕፍኦም ይቕይሩ እዮም ከምዚ ኣብ ስእሊ ንሪኦም ዘለና እዞም ርእሱ ዝኸኣለ ትምህርቲ እዩ ኣብ ካልእ ቪድዮ ክትሪእዎ ትኽእሉ ኢኹም እዚ ትምህርቲ እዚ ምስ መምህር ኣሚር ኢኹም ትከታተልዎ ዘለኹም ብባህላዊ ጉዳያት መንግስቲ ጀርመን ዝተዳለወት ሃበንን ዛይንን ኣብዛ ናይ ሕጂ ክላስና ከም ተሓጋገዝቲ ግሲ ኮይኖም ክንሪኦም ኢና ከም ተሓጋገዝቲ ግሲ ኮይኖም ክመፁ ከለዉ ኣብ ፈርጋንገንሃይት ወይ ከዓኒ ኣብ ሕሉፍ እዮም ዝመፁ ኣብቲ ናይ ሕሉፍ ከዓኒ ሓደ ካብቲ ናይ ሕሉፍ ግዜታት ፐርፌክት ዝበሃል እዩ ማለት እዩ ተሓጋገዝቲ ግሲ ሂልፍስ ቨርብ ንባዕሉ ግሲ እዩ ሕጂ ግን እንታይ ንኻልእ ግሲ ክሕግዙ እዮም ክመፁ በይኖም ትርጉም ደየለዎም ኮይኖም ደይኮኑስ ምስ ካልእ ግሲ ተሓጊዞም ማለት እዩ ንኣብነት ንሎማዓንቲ 5 ግስታት ኣዳልየልኩም ኣለኹ ምድቃስ ምምሃር ምስማዕ ምኻድ ሽላፈን ሌርነን hören ላውፈን ኦኬ ኣብነት ናይ ሽላፈን ich schlafe ኣነ ደቂሰ ኣለኹ ማለት እዩ ich lerne ኣነ ይመሃር ኣለኹ ማለት እዩ ich höre ኣነ ይሰማዕ ኣለኹ ማለት እዩ ich laufe ድማ ኣነ ይንቀሳቐስ ወይ ይኸይድ ኣለኹ ማለት እዩ ብሽላፈን እንድሕር ደኣኒ ኣብ ህሉ ሓደ ኣብነት ክንሰርሕ ኮይና እቲ ግሲ ድሕሪ ፕሮኖመን ነምፅኦ ich schlafe auf dem Bett ድማ ንብል ich schlafe auf dem Bett ኣነ ኣብ ዓራት ደቂሰ ኣለኹ ማለት እዩ እንድሕር ደኣኒ ኣብ ሕሉፍ ክኸውን ኮይኑ ሃበን ከም ተሓጋጋዚ ግሲ ኮይኑ ድሕሪ ፕሮኖመን ይመጽእ ich habe ንብል ማለት እዩ ሽላፈን ከዓኒ ግሽላፍን ተቐይሩ ኣብ ድሕሪት ይመጽእ ich habe auf dem Bett geschlafen ንብል ማለት እዩ ድሕር ደኣኒ ተኻልኢቲ ኣብነት ሌርነን ወይ ከዓ መምሃር ርኢናያ ich lerne Deutsch ኣነ ቋንቋ ጀርመን ይመሃር ኣለኹ ህሉ ማለት እዩ ሕጂ ich habe Deutsch gelernt habe ኣብ ድሕሪ ፕሮኖመን መጽያ ኣላ ከምታ ዝረኣናያ ሌርነን ከዓ ግሌርነት ተቐይራ ኣብ ሕሉፍ መጽያ ኣላ ኣነ ቋንቋ ጀርመን ተማሂረ ነይረ ማለት እዩ እንድሕር ደኣኒ ኣብ hören ርኢናያ ከዓኒ ምስማዕ ich höre Türkisch ኣነ ሕጂ ቋንቋ ቱርኪ ይሰማዕ ኣለኹ ማለት እዩ እንድሕር ደ ኣብ ሕሉፍ ክንሪኣ ኮይና ከዓኒ እቲኣ hören ብድሕሪት መጽያ ኣላ gehört ተቐይራ ich habe Türkisch gehört ከዓ ንብል ማለት እዩ እንድሕር ደኣኒ ላውፈን ርኢናያ ከዓኒ ላውፈን ምንቅስቓስ ወይ ከዓ ምኻድ ማለት እዩ እቲኣ ላውፈን ich laufe nach Hause ንብል ንገዛ ይኸይድ ኣለኹ ማለት እዩ ብእግሪ ሕጂ ገብሮ ኣለኹ እዚ ነገር እዚ ኣብ ሕሉፍ ግን ich bin nach Hause gelaufen ሕጂ እንድሕር ኣስተውዒልኩም ich habe ኣይበልናን ካብ ናይ ዛይን ወሲድና ich bin ኢልና ንምንታይ ich habe ዘይበልና ich bin ኢልና መዓስ ich bin ንብል መዓስ ich habe ንብል እዚ ርእሱ ዝኸኣለ ትምህርቲ እዩ ሓፈሻዊ ግን ሕጂ ብተሓጋጋዚ ግሲ ጌርና እቲ ምኻድናትና ኣብ ህሉ ዘይኮነ ሕጂ ዘይኮንና ንኸይድ ዘለናስ ከም ዝኸድና ወይ ከዓ ንኸይድ ከም ዝነበርና ገሊፅና ኣለና ማለት እዩ እዚ ፐርፌክት ወይ ከዓኒ ናይ ሕሉፍ ኣብ ፈርጋንገንሃይት ኣብ ቋንቋ ጀርመን ሃበንን ዛይንን ከም ተሓጋጋዚ ግሲ ኮይኖም ክመፁ ከለዉ ድሕሪ ፕሮኖመን ወይ ከዓኒ ብዛዕባ መን ንዛረብ ከም ዘለና ድሕሪ ሱብጀክት ይመፁ ከም ተሓጋገዝቲ ግሲ ኮይኖም እቲ ንዕኦም ወኪሉ ድመጽእ ግሲ ከዓኒ ብድሕሪት ኣብ መወዳእታ ይኸውን ማለት እዩ ጽኒኢልኩም ተኸታተልኩምኒ ብጣዕሚ የቐኒየለይ ምስ ተወሳኺ ሓበሬታታት ኣብ ዌብሳይት ናይ ኤርኮርስ.com ኣብ ፌስቡክ ቤት ትምህርቲ ቋንቋ ጀርመን ኣብ ሱዳን ወይ እውን ብዋትስኣፕ ኣብ ቴሌፎን ባር 963 56 53 ክትረኽቡና ትኽእሉ ኢኹም ደጊመ የቐኒየለይ